ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ምስ ኩናት ሓማስን እስራኤልን ብዝተሓሓዝ ዘሎ ሓድሽ ምዕባለታት፣ ሕብረት ኤውሮጳ ኣብ ልዕሊ ፌስቡክ፣ ትዊተርን ቲክቶክን ምስ ኩናት ሓማስን እስራኤልን ብዝተሓሓዝ መርመራ ይገብር ምህላው ምግላጹን፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ባሕሪ ዝሃቦ መግለጺ ኣዋጅ ውግእ ኣይነበረን ክብል ሓደ ላዕለዋይ በዓል ስልጣን ሂብዎ ዘሎ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኩናት እስራኤልን ሓማስን ይቕጽለሉ ኣብ ዘሎ እዋን፣ ኣብ ቃዛ ዝርከብ ብሓማስ ዝካየድ ሚኒስትሪ ጥዕና መጥቃዕቲ ነፈርቲ እስራኤል ኣብ ሓደ መዓልቲ 436 ሰባት ከም ዝቐተለ ኣፍሊጡ። ኣብ ዝሓለፈ ክልተ ሰሙናት ኣብ ቃዛ ብዝተፈጸመ መጥቃዕቲ ነፈርቲ ልዕሊ 5000 ፍልስጤማውያን ተቐቲሎም ኣለዉ እውን ኢሉ። ኣብዚ እዋን ኣብ ቃዛ ቁጽሪ ህይወቶም ዝሰኣኑ ፍልስጤማውያን ብድምር 5087 በጺሑ ኣሎ ዝተባህለ ኮይኑ፣ ካብኣቶም ከኣ እቶም 2055 ህጻናት፣ 1119 ደቂ ተባዕትዮን 217 ድማ ኣረጋውያን ይርከብዎም ኢሎም። ብጀካቶም ብደብዳብ ነፈርቲ እስራኤል ህይወቶም ስኢኖም ዘለዉ ፍልስጤማውያን ልዕሊ 15273 ድማ መቑሰልቲ ኣጋጢሞም ምህላው እዩ እቲ ሚኒስትሪ ጥዕና ገሊጹ። ኣብ ቃዛ ዝርከብ ሚኒስትሪ ጥዕና ሙሉእ ብሙሉእ ሓማስ ዝቆጻጸሮ ኮይኑ፣ ኣብዚ እዋን ከኣ ብዛዕባ ምዉታትን ቁሱላትን ቀንዲ ሓበሬታ ዝህብ ዘሎ ኣካል እዩ። እስራኤል ኣብ ልዕሊ ቃዛ ዘካየደቶ ደብዳብ ሙሉእ ለይትን ሙሉእ መዓልትን ክቕጽል እንከሎ፣ ካብ ቃዛ ዝተወስዱ ስእልታት ዘርእይዎ ድማ ዝዓነወ ሆስፒታላትን ዝተፈናቐሉ ነበርቲ እቲ ወሽመጥን እዮም። ሎሚ ንግሆ ሰራዊት እስራኤል ኣውጺኡ ኣብ ዝነበረ ሓበሬታ፣ ኣብ ዝሓለፈ 24 ሰዓታት ኣብ ወሽመጥ ቃዛ 320 ዕላማታት ብነፈርቱ ከም ዝተሃርመ ክገልጽ እንከሎ፣ ከም ውጽኢቱ ድማ ብርክት ዝበሉ ዕጡቓት ሓማስ ከም ዝቐተለን እቶም ዕጡቓት ዝጥቀሙሎም ጋለርያታት ከም ዘፍረሰን እውን ገሊጹ ኣሎ። ሰራዊት እስራኤል ነቲ ሲቪላዊ ክሳራታት ኣመልኪቱ ኣብ ዝሃቦ መልሲ፣ ኣህጉራዊ ሕጊ ብምኽታል ሲቪላውያን ክሳራታት ንኸይበጽሖም ኣድላዪ ጥንቃቐታት ይገብር ምህላው እዩ ገሊጹ። ኣብ ቃዛ ዝርከብ ዕጡቕ ጉጅለ ሓማስ ብወገኑ ኣብ ወተሃደራዊ ነቑጣ እስራኤል ክልተ መጥቃዕቲ ሰብ ኣልቦ ነፈርቲ ወይ ድሮን ከም ዝፈጸመ ብመንገዲ ቴሌግራም ገሊጹ ኣሎ። ሓማስ ነዚ መግለጺ ቅድሚ ምሃቡ ኣብ ደቡብ እስራኤል መጥቃዕቲ ድሮን የጋጥም ምህላው ጥርጣረ ድሕሪ ምሕዳሩ ብቐጥታ መጠንቀቕታ ደብዳብ ኣየር ተዋሂቡ ነይሩ። ሓይልታት እስራኤል ድማ እቲ መጠንቀቕታ ኣብ ጥቓ ቃዛ ኣብ ዝርከብ ኒር ኦዝን ኣይን ሂቦርን ከም ዝተዋህበ እዮም ገሊጾም። ይኹን እምበር ሰራዊት እስራኤል ብዛዕባ እቲ ሓማስ ብዓወት ፈጺመዮ ኣለኹ ዝበሎ መጥቃዕቲ ድሮን ዝሃቦ መግለጺ የለን። ብዛዕባ እቶም ኣብ ትሕቲ ሓማስ ጅሆ ተታሒዞም ዘለዉ ብዝምልከት ድማ ሓድሽ ምዕባለታት ከም ዘሎን ሓማስ ከኣ ካብቶም ሒዝዎም ዘሎ ጅሆ ገለ ንኽፈትሕ ቅድመ ኩነታት ኣቕሪቡ ምህላዉ ተገሊጹ። ብዓርቢ ክልተ ጅሆ ዝነበራ ዜጋታት ኣሜሪካ ዝለቐቐ ሓማስ ብመንገዲ መንጎኛ ኮይና ዘላ ቀጠርን ኣሜሪካ ዘሳተፈን ዝካየድ ዘሎ ጽዑቕ ዝርርብ ተሪፎም ዘለዉ ጅሆ ናጻ ክለቆም እዩ ሕቶታት ዝቐርበሉ ዘሎ። ሓማስ ድማ ብወገኑ ንኣስታት 50 ወጻእተኛታትን ድርብ ዜግነትን ዘለዎም ጅሆ ንምፍታሕ ድሉው ከም ዝኾነን ግን ከም ቅድመ ኩነት ተኹሲ ደው ክብልን ናብ ቃዛ ተወሳኺ ሰብኣዊ ረድኤት ክኣቱን ሕቶ ከም ዘቕረበ፣ እዚ ግና ብእስራኤል ኣሉታዊ ዝኾነ መልሲ ተዋሂብዎ ከም ዘሎ ተገሊጹ። እስራኤል ንዝኾነ ይኹን ተኹሲ ደው ናይ ምባል ስምምዕ ትነጽግ ዘላ ኮይና፣ ነቲ ወጢናቶ ዘላ ስርሒታት ድማ ዝዓግቶ ከም ዘየለ እያ ትገልጽ ዘላ። ሓደ ላዕለዋይ በዓል ስልጣን መንግስቲ እስራኤል ሓማስ ተኹሲ ደው ንምባል ንወጻእተኛታት ጅሆ ክለቅቕ እየ ይብል ይኸውን። ጉዳይ ምቁራጽ ተኹሲ ግና ዘስሕቕ እዩ። ንኣሜሪካ ብ11 መስከረም መጥቃዕቲ ምስ ኣጋጠማ ተኹሲ ጠጠው ኣብሊ ኢልካ ከም ምዝራብ እዩ ብምባል እዚ ወረግ 20 ግዜ ይገድድ ክብል እዩ ተዛሪቡ። እስራኤል ክሳብ ሕጂ በጺሓቶ ኣብ ዘላ ጸብጻብ ኣብ ትሕቲ ሓማስ 222 ውልቀ ሰባት እዮም ጅሆ ተታሒዞም ዘለዉ። ምስዚ ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ብዝተሓሓዝ ፌስቡክን ቲክቶክን ድሕሪ መጥቃዕቲ ሓማስ ኣብ ልዕሊ እስራኤል ዘይሕጋዊ ትሕዝቶ ኮነ ኢልካ ዝግበር ናይ ሓሶት ወረ ንምዕጋት ዝወሰድዎ ስጉምቲ እንተሎ ንምፍላጥ ሕብረት ኤውሮጳ መርመራ ምጅማሩ ኣፍሊጡ። ሕብረት ኤውሮጳ ኣብ ልዕሊ እቲ ብቢልዮነር ኢሎን ማስክ ዝውነን ትዊተር ዝበሃል ዝነበረ ሕጂ ኤክስ ዝበሃል ዘሎ ማሕበራዊ ሚድያ እውን ምጽራይ ከም ዝጀመረ ኣፍሊጡ ኣሎ። ሕብረት ኤውሮጳ ኣብ ዲጂታላዊ ትሕዝቶታት ሓድሽ ሕጊ ኣውጺኡ ዘሎ ኮይኑ፣ ብኡ መሰረት ድማ ሕጂ ምስ መጥቃዕቲ ሓማስን ግብረ መልሲ እስራኤልን ብዝተሓዝ ንፌስቡክ ዝውንን ሜታ ካምፓንን ቻይናዊ ቲክቶክን ብኢሎን ማስክ ዝውነን ናይ ቅድም ትዊተር ሕጂ ድማ ኤክስ ምጽራይ ይገብረሎም ከም ዘሎ እዩ ኣፍሊጡ። እቲ ነቲ መርመራ ዝመርሕ ዘሎ ኮሚሽን ሕብረት ኤውሮጳ ንሜታ ኣብ ዘቕረቦ ሕቶ፣ ኣብ ግጭት ሓማስን እስራኤልን ትምዩንን ዘይሕጋውን ሓበሬታ ዘርጊሑ እንተኾይኑ፣ ከምኡውን ትሕዝቶታት ልዕሊ ዓቐን ኣተዓባቢ እንተኾይኑ ክምርመር እዩ። ኣብ ካልእ መግለጺ ሕብረት ኤውሮጳ፣ ቲክቶክ ኣንጻር ምዝርጋሕ ሽበራዊ ትሕዝቶን ናይ ጽልእ ዘረባን ዝወስዶ ስጉምታት እንተሎ ንምፍላጥ ስጉምታት ወሲደ ኣለኹ ኢሉ። ሜታን ቲክቶክን ክሳብ 25 ጥቅምቲ መልሲ ክህቡ ከም ዝጽበዮም ዝገለጸ ኮሚሽን ሕብረት ኤውሮጳ፣ ነቲ ህጹጽነት ዘይሓትት ጉዳይ ግን ክሳብ 8 ሕዳር መልሲ ክህቡ ከም ዝኽእሉ ኣፍሊጡ ኣሎ። ከምኡውን ብፍላይ ቲክቶክ ንምሕላው ትሕቲ ዕድመ ቆልዑ ዝምልከት ዘሎ ሕጊ ማዕረ ክንደይ የኽብሮ ከም ዘሎ ከጻሪ ከም ዝደሊ ኣፍሊጡ። ሕብረት ኤውሮጳ ንዓበይቲ ዲጂታላውያን ትካላት ንምብዳህ ዝዓለመ ዓንቀጽ ሕጊ ኣገልግሎት ዲጂታል ከምኡውን ሕጊ ዲጂታላዊ ዕዳጋታት ዝብል ዓንቀጽ ሒዙ ይሰርሕ። ይሰርሓሉ ከም ዘሎ ኣፍሊጡ እዩ። ብኡ ገይሩ ድማ ነቶም ትካላት ቴክኖሎጂ ስርሖም ንምቁጽጻር ከም ዘኽእሎ ሓቢሩ ኣሎ። ሕብረት ኤውሮጳ ኣንጻር ናይ ሓሶት ሓበሬታ ቃልሱ ክሕይል ዝጀመረ ሩስያ ንህዝባዊ ርእይቶ ክትጥምዝዝ ትፍትን ኣላ ብዝብል ድሕሪ ወራር ሩስያ ኣብ ዩክሬን እዩ። ሕጂ ድማ ድሕሪ ዝሓለፈ 7 ጥቅምቲ ዝተፈጸመ መጥቃዕቲ ሓማስ ነቲ ምጽራይ ከም ብሓድሽ ጀሚርዎ ኣሎ። ኣብ ኤውሮጳ ኣብ ወርሒ ልዕሊ 45 ሚልዮን ተጠቀምቲ ሜታን ቲክቶክን ከም ዘለውን እዚ ድማ ሰፊሕ ባይታ ምዃኑን ምስ ተፈልጠ እቲ ሕጊ ኣገልግሎት ዲጂታል ዝበሃል ክፍሊ ምጽራይ ሕብረት ኤውሮጳ ኣብ ተግባር ከም ዝወዓለ ይጠቅስ። ሕጊ ኣገልግሎት ዲጂታል ነቲ ሕጊ ዝጠሓሰ ትካላት ቴክኖሎጂ ክሳብ 7% ካብ ኣታዊታተን ዝበጽሕ መቕጻዕቲ ገንዘብ ክቐጽዕ ከም ዝኽእል እውን የጠንቅቕ። ሓደ ናይ ፈረንሳ ማዕከን ኣብ ዝገበሮ ናይ ባዕሉ ምጽራይ መስርሕ ትሕዝቶ ፌስቡክን ቲክቶክን ትዊተርን ንእስራኤል 8 ቢልዮን ዶላር ወተሃደራዊ ሓገዝ ዝብል ሓደ ናይ ሓሶት ሰነድ ግን ከኣ ካብ ዋይት ሃውስ ዝወጸ ዝመስል ሰነድ ተዘርጊሑ ምንባሩ ጠቒሱ ኣሎ። ከምኡውን ካብ ካልኦት ግጭታት ዝተቐድሐ ወይ ካብ ቪድዮ ጌም ዝተወስደ ቪድዮታት ካብ እስራኤል ወይ ካብ ቃዛ ዝወጸ ተመሲሉ ዝተለጠፈ ከም ዝነበረ እዩ ኣፍሊጡ ዘሎ። ሕጂ ሕብረት ኤውሮጳ ኣንጻር ዓበይቲ ትካላት ቴክኖሎጂ ተሪር ስጉምቲ ክወስድ ምስ ጀመረ፣ ከም በዓል እቲ ንፌስቡክ፣ ኢንስታግራምን ዋትሳፕን ዝውንን ትካል ሜታ፣ ገለ ካልኦት ትካላት ቴክኖሎጂን ኣብ ሕብረት ኤውሮጳ ንኣገልግሎታተን ከፊልካ ትግልገለሉ ኣማራጺ ይድህስሳ ምህላዋ እዩ ተገሊጹ። ኣብ ፍርቂ ናይዚ ወርሒ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣፍ ደገ ባሕሪ ምርካብ ንኢትዮጵያ ግቡእ ምይይጥ ክግበረሉ ዘለዎ ናይ ህልውና ጉዳይ ክብል ድሕሪ ምዝራቡ ብዙሓት ወገናት ዝተፈላለዩ ርእይቶታትን መግለጺታትን ክወሃበሉ እንከሎ፣ ሓደ ሽሙ ክግለጽ ዘይደለየ ላዕለዋይ በዓል ስልጣን መንግስቲ ፈደራል ዝኾነ ላዕለዋይ ዲፕሎማሰኛ ንሓንቲ ዘ ኢስት ኣፍሪካን እትበሃል ማዕከን ሂብዎ ኣብ ዘሎ መግለጺ፣ ቀዳማይ ሚኒስትር ኣብይ ኣሕመድ ኲናት ኣይኮነን ዝእውጅ ዘሎ፣ ኢትዮጵያ ናይ ባሕሪ ወደብ ጥራይ ከም ዘድልያ እዩ ዝገልጽ ዘሎ ክብል ተዛሪቡ። እቲ ነታ ማዕከን ብዛዕባ እቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝበሎ መግለጺታት መብርሂ ዝሃበ ላዕለዋይ በዓል ስልጣን መንግስቲ ፈደራል ኢትዮጵያ፣ ኢትዮጵያ ብሰንኪ ታሪኻዊ ጂኦፖለቲካውን ቆጠባውን ምኽንያታት ናብ ባሕሪ ክትበጽሕ ይግባእ። እቲ ምብጻሕ ግና ብስምምዕን ዘተን ክረጋገጽ ይኽእል እዩ። ነዚ ጉዳይ ምዝታይ ከኣ ኩልኩል ምዃን ደው ክብል ኣለዎ። ብዙሓት ኣማራጽታት ኣለዉ። ክንካረ፣ ክንገዝእ ወይ ብሓባር ክነማዕብል ንኽእል ኢና። ኣብ ወደብ ላሙ ምስ ኬንያ ከምኡ ንሰርሕ ኣለና። ምስ ሶማልያ እውን ንሰርሕ ኣለና። ኢትዮጵያ ነዚ ጉዳይ ክትዘራረበሉ ሕጋዊ መሰል ኣለዋ ክብል እዚ ሽሙ ዘይተገለጸ ላዕለዋይ በዓል ስልጣን መንግስቲ ፈደራል ነዛ ዘ ኢስት ኣፍሪካን እትበሃል ማዕከን ኣብይ ኣሕመድ እቲ ዝሃቦ መግለጺ ኣዋጅ ናይ ኲናት ዘይኮነ ድሌት ኢትዮጵያ ኣብ ወደብ ዝገልጽ እዩ ክብል ተዛሪቡ። ኣብ ዝሓለፈ ሒደት ዓመታት ኢትዮጵያ ንዘለዋ እናዓበየ ዝመጽእ ዘሎ ጠለብ ኣገልግሎት ወደብ ንምርካብ ናብ ደቡብ ብምቁማት ምስ ኬንያን ደቡብ ሱዳንን ብምሽራኽ ኣብ ላሙ ዓቢ ፕሮጀክት ንምህናጽ ክትሰርሕ ምጽንሓ ይፍለጥ። እቲ ላፕሴት ብዝብል ኣሕጽሮተ ቃል ዝፍለጥ ፕሮጀክት ወደብ ላሙ ብፍላይ ንደቡብ ሱዳንን ንኢትዮጵያን ናይ መጓዓዝያ መተሓላለፊ ኣገልግሎት ዝህብ ኮይኑ ብሰለስቲአን ሃገራት ዝውነን እዩ። ክሳብ ሕጂ ኣብ ምንታይ ደረጃ በጺሑ ከም ዘሎ ግን እቲ ቀዳማይ ሚኒስተር ኣብቲ ብዛዕባ ቀይሕ ባሕርን ባህጊ ወደብ ኢትዮጵያን ዝገለጸሉ ንባይቶ ሃገሩ ዝሃቦ መደረ ብንጹር ኣይጠቐሰን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።